ውሽጢ ይኹን ኣብ ኮመንት ናይ ደሓን ዲኻ ጠፊእካ ኢልኩም ዝሓተትኩም ሰባት። ብሓሳብ ዝኣክል። ክንደይ ሓሳብ እንደ ሽግር ኢና ረኺብና እንደ። ሰላም፣ ከመይ ቀኒኹም ጋይስ? ካፊሊ፣ ከመይ ኣለኹም? ኩሉ ሰላም ድዩ? ኩሉ ኣፖስቶ ድዩ? ንውሑድ እዋናት ተጣፊና ቀኒና ኣለና። ኦልሞስት ሓደ ወርሒ ኮይኑ፣ ንሓደ ወርሒ ክኾን ተጣፊና ቀኒና። ስለዚ መጀመርያ ሰላም ክብለኩም ደሊ። ኩሉ ሰላም ድዩ? ስራሕ ኣማን ድዩ? እቶም ዕረፍቲ ደለኹም ዕረፍቲ፣ ኩሉ ሰላም ድዩ? ኣነ ብወገነይ ብጣዕሚ ጽቡቕ ኣለኹ። ንእሽተይ ናይ ውልቀይ ነገር ስለ ዘጋጠመኒ ካብ ሜድያ ጠፊኤ ነይረ ማለት እዩ። ሕጂ ግን ተመሊስናኩም ኣለና ብምባል እዩ። ከምኡ እውን ብውሽጢ ይኹን ኣብ ኮመንት ናይ ደሓን ዲኻ ጠፊእካ ኢልኩም ዝሓተትኩም ሰባት ብጣዕሚ እየ ደመስግነኩም። በዚ ንክምልሰልኩም ኢለ እየ ዘይመለስኩልኩም። ስለዚ ተገዲስኩም ምሕታትኩም ብጣዕሚ እየ ደመስግነኩም ማለት እዩ። ስለዚ ንሎማዓንቲ እታ ቀንዲ መምፅእየይ ተመሊሰ ኣለኹ ንምባል እዩ። ከምኡ እውን ሓደ ክልተ ኣገደስቲ ሓበሬታ ስለ ዝዋን ንዕአን እውን ክነግረኩም እየ ማለት እዩ። ስለዚ ሳብ መወዳእታ ምሳይ ጽንሑ። ቅድሚኡ ግን ሳብስክራይብ ግበሩ፣ 100,000 እስከብጽሕዋ ሳብስክራይብ ግበሩ። ስለዚ ናብተን ሓበሬታታት ንኺድ። ሌትስ ጎ። ቺፖ ካፊሊ። ስለዚ ጋይስ፣ ተቐዳማይ ሓበሬታ ብዛዕባ ዩቲዩብ ዝምልከት እዩ። ብዩቲዩብ ተኸፈልቲ ክትኮኑ ምስ ትደልዩ ወይ ከዓ ብዩቲዩብ ገንዘብ ክትሰርሑ ምስ ትደልዩ፣ ካብ መጀመርያ ዩቲዩብ ኣከፋፍታ ክሳብ መወዳእታ ገንዘብ ኣብ ጁባኹም ክሳብ ዝኣቱ ከመይ ክትገብሩ ኣለኩም ወይ ከዓ እንታይ እንታይ ክትገብሩ ኣለኩም ዝብል ሙሉእ ትሕዝቶ ኮርስ ኣዳሊናልኩም ኣለና። እቶም ዩቲዩብ ጀሚርኩም ግን ከዓ ዩቲዩብኩም ምዕባይ ዝኣበየኩም ሰባት ዝተፈላለዩ ቴክኒካት፣ ሜላታት ክትመሃሩ ምስ ትደልዩ፣ ከምኡውን ዩቲዩብ ጀሚርኩም ግን ከዓኒ ኣብ ክፍሊት ምብጻሕ ዝኣበየኩም ወይ ከዓ ብሰንኪ ሕግታት ናይ ዩቲዩብ ብሰንኪ ዘይምጽናዕ ተኸፈልቲ ክትኮኑ ዘይከኣልኩም ሰባት እንድሕር ኮንኩም ከዓ እሱ እውን ከተስተኻኽልዎ ምስ ትደልዩ፣ ብሓፈሻ ዩቲዩበር ክትኮኑ ወይ ከዓኒ ብዩቲዩብ ክትዓብዩ ምስ ትደልዩ፣ ሜምበርሺፕ ናይዚ ቻነል እዚ ብምዃን ብዩቲዩብ ክትዓብዩ፣ ብዩቲዩብ ገንዘብ ክትሰርሑ እትኽእሉሉ መንገዲ ወይ ከዓ ዝተፈላለዩ ኮርሳት ኣዳሊናልኩም ኣለና። ስለዚ ሜምበርሺፕ ናይዚ ቻነል እዚ ኮይንኩም ዝተፈላለዩ ትሕዝቶታት ናይ ዩቲዩብ ወይ ከዓ ብዛዕባ ዩቲዩብ ኣከፋፍታ ክሳብ መወዳእታ ክትርእይዎ ትኽእሉ ኢኹም ማለት እዩ። ስለዚ ሜምበርሺፕ ናይዚ ቻነል ዝኾንኩም እቲ ብምሉእ ትሕዝቶታት ክትረኽብዎ ትኽእሉ ኢኹም ማለት እዩ። ናብዚ ናይ ትምህርቲ ሜምበርሺፕ ጆይን ንክትገብሩ ከዓኒ ከም ትርእይዋ ዘለኹም ኣብዛ ጆይን ትብል ዘላ፣ ኣብ ዩቲዩብ ምስ ኣተኹም ጆይን ትብል ዘላ፣ ኣብኡ ምስ ኣተኹም ከም ትርእይዎ ዘለኹም ክልተ ኣማራፅታት ኣሎ። ኣብዚ ኣብዛ ታሕቲ ዝተፈላለዩ ትምህርትታት ትብል ዘላ ኣብኣ ንኣቱ። ከም ትርእይዎ ዘለኹም ጆይን ዝብል ኣሎ፣ ኣብኣ ጆይን ንገብር። ስለዚ በዚ ዝተፈላለዩ ናይ መኽፈሊ መንገድታት ድሕሪ ምኽፋል ከዓኒ ባይ ንብሎ ማለት እዩ። ኣብ ታሕቲ ምስ ወረድና ባይ ዝብል ኣሎ። ስለዚ ዳይሬክት ናብቲ ኮርሳት ክእትወና እዩ ማለት እዩ። ናብቲ ካልኣይ ሓበሬታ ምስ ንኸይድ ከዓኒ እዘን ትርእይዎን ዘለኹም ኣደ ሓገዝ ደልየን መፅየን። ሓገዝ ናይ ገንዘብ ኣይኮነን፣ ሓገዝ ንጓለን ንምርካብ ማለት እዩ። ንዝጠፍአት፣ ከምቲ ትርእይዋ ዘለኹም ኣብ ስእሊ፣ ንዝጠፍአት ጓለን ንምርካብ ሓገዝ እየን መፅየን ዘለዋ። እንዳነበዓ ሓግዙኒ ይብላ ኣለዋ። ስለዚ ንስኹም ከዓኒ እቲ ንሰን ዝደልዮ ዘለዋ ሰሚዕኩም ጓለን ንክትርከብ ክትሕግዝዎን በዚ ኣጋጣሚ ምሕፀነኩም ማለት እዩ። ስለዚ ብዛዕባ ደልየንኦ ዘለዋ ወይ ከዓ ምሉእ ሓበሬታ ግን ካብቲ ንሰን ዝበልኦ ከስማዓኩም ማለት እዩ። ወዳይ ዝዓበየት እያ። ካብ ትወፅእ 2 ዓመትን 6 ወርሕን ገይራ። ናብቲ ስክሪን ናብቲ። እሺ፣ 2 ዓመትን 6 ወርሕን ገይራ። ጓለይ ትወፅእ ከላ ግን ኣገልግሎት እያ ነይራ። ካብ ኣገልግሎት እያ ንናይ መርሽም ከይዳ። ንመዓስከር ሓርሽ። ዓዲ ሓርሽ። ዓዲ ሓርሽ፣ ዓዲ ሓርሽ ዓመት ደሃይ ከም ዝነበረ ቁሩብ ደሃይ ቁሩብ ነይራ ዶ ገለ ይበሃል ነይሩ እምበር ብዙሕ ድምፃ እውን ኣይሰማዕኹን። ብድሕሪኡ ዓመትን ብድሕሪኡ ንጎንደር ንክመፃ ተባሂሉ ድማ ኣብ መገዲ ካብ ዓዲ ሓርሽ ናብ ዳባት ናብ ዳባት ክመፃ ከለዋ ኣብ ዓመትን ተኣሽሙን ኮይኑ። ዓመትን 6 ወርሕን። ዓመትን 6 ወርሕን። ማይ ደርሆ ዝበሃል ቦታ በፂሓ ናይ መዓልትን ፈረቓን ጉዕዞ ተጓዒዝና። ኣብ ምስኣ ዝነበረት ናይ መዓልትን ፈረቓን ጉዕዞ ተጓዒዘ ኢላ። ናይ መዓልትን ፈረቓን ጉዕዞ ተጓዒዘ ትብል ከላ ንምደባት ሽዑ እዛ ቆልዓ ማይ ፀሚኣትኒ ኢላ ዶ ትስታስ፣ ኣነ ግን ደኺመ እየ ነይረ ኢላትና። ወላ ሓንቲ ነገር ጥዑይ ሓበሬታ ንዓይ ግን እታ ሰብቲ ኣይሃበትኒ። ዓመትን 7 ወርሕን መርማይ ደርሆ ዝበሃል ቦታ ጠፊኣትኒ። እዚኣ ግን ሕጂ ጓለይ ጎዳይፍ ተወለደትሉ 98፣ ዓድና ትውልዲ ዓዲ ጨዓ። ዝዓበየትሉ ግን ጎዳይፍ እያ። ቀንዲ ዝዓበየትሉ ግን ብጎዳይፍ እያ ትፍለጥ። ኣቦኣ ኣታኽልቲ ዮሃንስ፣ ኣነ ኣዲኣ ለተብርሃን ዓስቡ ተባሃልኩ። ኣነ ትውልዲ ዓደይ ኣነ ዓዲ ቆተኹላ። ሕጂ በጃኻትኩም ዝኾነ ነገር ተሊ ተሓባበሩኒ ክብል እየ ኣነ መፂአ። ብጀካ ናይ ጓለይ ደሃይ ደኣ እምበር ናይ ካልእ ዝኸዶ የብለይን። እዚ ዓመትን 6 ወርሕን ደሃይ ደጥፈአት ከማን ሽዑ እንዳጎየኹ ንኸይመፅእ ከማን እንዳመን ንኸኣቱ እየ መእተዊ ስለ ዘይብለይ። ኮይነ ስጋዕ ሕጂ እውን ጸኒሐ፣ ምስቲ እውን ዕግርግር ስለ ዝነበረ፣ ሕጂ ግን ነዛ ሓፍተይ ከማን ጓል ሓወቦይ በቲ መሓዛ እያ እዛ ሰብ እዚኣ ደሓን ኣብኡ ኣላ ምስ በላኒ፣ በለተይ ትቕበልኒ ዲኺ? ተበልኩ፣ እዋይ እንታይ ኮይነ ዘይቅበለኪ ሓፍተይ እንዲኺ ኢላ ናብዚኣ መጺአና ያዕቆበ። ኣብዚኣ ድማ እግዚኣብሔር ሃብኩም ድማ ንስኻትኩም ኣቶም ድማ ኣለዉ ድማ ኪዱ ኢለና ድማ ናባኻትኩም ድማ መጺአ ኣለኹ። ናባኻትኩም ናመስግን። ጓለይ ንኩሉ ኤርትራዊ ይኹን ኢትዮጵያ ይኹን ኣምሓራ ይኹን ትግራዋይ ይኹን ግን ክተሓባበረኒ ብትሕትና ይሓትት። ወላ ዝኾነ ነገር ኦስታዝ ወዲቐ እያ ትበለ እውን ክነግረኒ ብትሕትና ይሓትት። ወላ ሓንቲ ነገር ክብል ኣይክእልን እየ። ተቐባጸት ጥራሕ እየ ዝደሊ ኣነ። ጓለይ ብህይወታ ትመጸኒ መርሓባ። ተቐባጸት ንኽረኽባ ዝወደቓ እውን ስነ ስርዓት ገይሩ ክነግረኒ ወይ ደሓን ብትሕትና ይሓትት ይብለኩም ኣነ እምበር ካልእ ወላ ሓንቲ ነገር የብለይን። ንሰይና ጓለይ ዳይ ሰይና ጥራሕ እየ ጠፊአ። እምበር በዛ ቆልዓ እዚኣ ክንደይ ሓደጋ ዘየጋጠመ፣ ኣቦኣ ንገዛ ርእሱ ክንደይ ሻዕ ማኪና ሓደጋ ኣጋጢምዎ እዩ። ክንደይ ሓደጋ በዛ ቆልዓ ከም ሰብ መሲሉ ኣትወኒ ኢሉ ክንደይ ሻዕ ካብ ማኪና ተገምጢሉ። ብሓሳብ ዝኣክል። ክንደይ ሓሳብ እንደ ሽግር ኢና ረኺብና እንደ። እዚ በጃኻትኩም እየ ክብል፣ ድራይ ዓይኒ ብርሃን ኣብዚ ኣላ ትበለኒስ፣ ዓይኒ ይብራህ። ዝኾነ እዘን ክልተ ሰሙን ኣለዋ፣ እዘን ክልተ ሰሙን ደሃይ ክገብራ፣ ዶክተር ኣኪብ ደሃይ ገይረ ንገዛ ሒዘ ክኸይድ። ሓደራ ይብል፣ ሓደራ፣ ሓደራ ኣምላኽ። ሕራይ፣ እቲ ዛንታ ብዝያዳ ድማ ሓብትና ክተብርሀልና እያ። እግዚኣብሔር ይመስገን። ግን በዚ ካብ ዓዲ ሓርሽ ናብ ኣዲስ፣ ናብ ጎንደር ንምምጻእ፣ ንዳባት። ንዳባት ንምምጻእ ብዙሓት ሰባት ከም ዝጠፍኡና ይፍለጥ እዩ። እዛ ኣደ እዚኣ እውን ምሻሎ ንኽትፈልጥ፣ እንድሕር እዛ ኣደ እዚኣ፣ እዛ ቆልዓ እዚኣ ሓደጋ በጺሕዋ እንድሕር ኮይኑ ዝረኣየ፣ ዝፈልጥ ሰብ እንተልዩ፣ ምስኣ ዝተሳገርኩም ኤርትራውያን ክትህልዉ ክትክእሉ ኢኹም። ኣብ ሊብያ፣ ከምኡ ድማ ኣብ ትግራይ እውን ተጋሩ ኣሕዋትና እውን ብዛዕባ እዚ ኩነታት ትፈልጥዎ ነገር እንድሕር ኣለኩም፣ እዚ ነገር እዚ ናብዛ ኣደ እዚኣ ቴሌፎን ኣብቲ ስክሪን ኣብ ትርእይዎ ቴሌፎን ደዊልኩም ደሃያ በቃ፣ እንድሕር ኣላ ኮይና ኣብ ከምዚ ዓይነት ቦታ ኣላ፣ እንድሕር ድማ ሓደጋ በጺሕዋ ናብ ዓዲ ኩላትና ከይዳ እንድሕር ኮይና ድማ በቃ ከምዚ ኢልኩም ክትነግርዋ እያ ኣደ ተዳልያ ዘለና። እንታይ ከብዲ ወላዲሲ ኣዝዩ ከቢድ እዩ። ስለዚ ብሩኻት ኣሕዋት፣ ነዚኣ ክትብል እያ እዛ ኣደ፣ እዛ ሓብትና መጺኣ ዘላ ካብ ኣስመራ፣ ነዚኣ ክትረክብ ኢላ ዋላ ሓንቲ ስራሕ የብላን። ስለዚ ፕሊዝ ኩልኻትኩም ነዚ ነገራት እዚ ክትካፈልዎ ሕድሪ ሓደራ፣ ሓደራ ክንብለኩም ንፈቱ። እዚ ጋይስ ከም ትሰምዑ ዝጸናሕኩም እቲ ሓበሬታ ከም ዝመስል፣ ከምዚ ወላዲታ ክገልጾ ዝጸንሓ እየን ማለት እዩ። ስለዚ ብዛዕባ እዛ ጓል እዚኣ ዝኾነ ይኹን ትፈልጥዎ ሓበሬታ እንድሕር ሃልዩኩም ወይ ካብ ተዘዋዋሪ ዝፈልጦ ሰብ እውን ኣሎ ትብልዎ እንድሕር ሃልዩኩም በዚ ትርእይዎ ዘለኹም ቴሌፎን ስክሪን ደዊልኩም ነቶም ስድራ ክትሕግዝዎም ትኽእሉ ኢኹም ማለት እዩ፣ ወይ ከዓ ሓበሬታ ክትህብዎም ትኽእሉ ኢኹም ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓደሽቲ እንድሕር ኮይንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።